ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ልባዊ ሰላምታና ተቐበሉ። ኣብ ኩሉ ኩርናዓት ዓለም እትርከቡ ተዓዘብቲ ናይ መደብ ውድድር ታሪኻዊ ፍልጠት ቡያ ከመይ ትህልዉ? ንሎሚ እምበኣር ኣብ መንጎ ካብ ኩለን ንኡሳን ዞባታት ናይ ዞባ ደቡብ ዝተኣከቡ ሰራሕተኛታት ታሪኻዊ ውድድር ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ይዕድም። ሓራይ እምበኣር ተዓዘብቲ ንተወዳደርቲ ናብ መድረኽ ክዕድም እየ፣ ብሞራል ኣሰንዩለይ። በረኸት ተኽለኣብ ካብ እምነ ሓይሊ፣ ሳሙኤል ኣስገደ ካብ ዓዲ ቀይሕ፣ ኪዳነ በሪህዋ ካብ ማይ ምነ። ቀዳማይ ተሓታቲና በረኸት ኢኻ ትከውን። ኦኬ። ከመይ ነይሩ ምድላዋት? ጽቡቕ። ከመይ ተዳሊኻሉ መጺኻ ኣለኻ? ጽቡቕ ተዳልየ እብል። እስከ ምስ ነብስኻ ኣላልየና። በረኸት ተኽለኣብ ካብ ቤት ጽሕፈት ህግደፍ ንኡስ ዞባ እምኒ ሓይሊ። ኣብ ቤት ጽሕፈት ህግደፍ ከኣ እሰርሕ ኣባል ኮይነ። ራይ ጽቡቕ ዕድል ይግበረልና። ቀዳመይቲ ሕቶ ክሓተካ እየ። ኦኬ። መንግስቲ ጥልያን ንኤርትራ ክኣቱ እንከሎ፣ ማለት ግዝኣቱ ክምስርት እንከሎ፣ ንናይ መግዛእታዊ መደቡ ዝሕግዝ ምቹእ ባይታ ናይ ፖለቲካውን ቁጠባውን ኩነታት ኣጋጢምዎ። ስለምንታይ እዩ ህዝቢ ኤርትራ ብዘይ ብዙሕ ተቓውሞ ተቐቢልዎ? ሓደ ብወራራትን ራስያን ነገስታት ኣምሓራን መሳፍንቲ ትግራይን ተዳኺሙ ነይሩ እዩ። ካልኣይ፣ ሰፊሕ ደርቂ ኣብ ቀርኒ ኣፍሪቃ ኣጋጢሙ ስለ ዝነበረ፣ ብዘመነ ኣካሒዳ ዝበሃል ሰፊሕ ጥሜት ኣጋጢምዎ ነይሩ እዩ፣ ተዳኺሙ ነይሩ እዩ። ስለዚ ዋላ እዘን ክልተ ነጥቢ እዚአን ጠቒሰ፣ ሓደ እቲ ጥሜት ንዕኡ ንምስጋር ኩሎም እቶም ሹማምንቲ ዝነበሩ ናይ ኤርትራ እውን ንጥልያን ከም መዋፅኦ ይብልዎ ነይሮም እዮም። እቶም ሹማምንቲ ናይ ኤርትራ ዝነበሩ ከዓ ካብ መሳፍንቲ ትግራይ ኣምሓራ መድሕን ክኾኖም ኢሎም እውን ይሓስቡ ነይሮም እዮም። ሓራይ ሙሉእ መልሲ ረኺብካ ኣለኻ በረኸት። ሙሉእ ነጥቢ ረኺብካ ኣለኻ። ሓራይ እምበኣር እታ ሕቶ፣ መንግስቲ ጥልያን ንኤርትራ ክኣቱ እንከሎ፣ ማለት ግዝኣቱ ክምስርት እንከሎ፣ ንናይ መግዛእታዊ መደቡ ዝሕግዝ ምቹእ ባይታ ናይ ፖለቲካውን ቁጠባውን ኩነታት ኣጋጢምዎ። ስለምንታይ ህዝቢ ኤርትራ ብዘይ ብዙሕ ተቓውሞ ተቐቢልዎ እያ ትብል ነይራ እታ ሕቶ። መልሲ ድማ ከምቲ ክብለና ዝጸንሐ፣ ተደጋጋሚ ራስያን ወራራትን መሳፍንቲ ትግራይን ኣምሓራን ብርቱዕ ድርቅን ጥሜትን ከኣ ስለ ዝነበረ እዩ ማለት እዩ። ሓራይ ሳሙኤል። ሰላም። ኣላልየና እስከ ምስ ነብስኻ። ኦኬ፣ ሽመይ ሳሙኤል ኣስገደ ይበሃል። ኣብ ንኡስ ዞባ ዓዲ ቀይሕ ኣብቲ ቤት ጽሕፈት ምምሕዳር እየ ዝሰርሕ። ቤት ጽሕፈት? ዞባዊ ምምሕዳር ናይ ንኡስ ዞባ። ዞባዊ ምምሕዳር። ጽቡቕ። ጽቡቕ ዕድል ይግበረልካ። በል ናብ ሕቶና ክንኣቱ ኢና። ሓራይ። ሓራይ። ስለምንታይ መሳፍንቲ ትግራይ ብፍላይ ከኣ ሃፀይ ዮሃንስ ኣንጻር ምስፍሕፋሕ መግዛእቲ ጥልያን ኣብ ኤርትራ ተጻብኦ ኣርእዩ? መግዛእቲ ጥልያን ንኤርትራ ጥራይ ዘይኮነስ ናብ ክልል ትግራይ ኣትዩ መግዛእቲ ክገብር እዩ ዝብል ሓሳብ ስለ ዝነበሮ ብዝያዳ ተጻብኦ ይገብር ነይሩ ማለት እዩ። ኣጆኻ ግዜ ስለ ዘለካ ኣነጺርካ እስከ ድገማ እዛ ሓሳባትካ። ብዓቢኡ ምስ ናይ ኤርትራ ዝነበሩ ናይቲ ሽዑ በዓል ራእሲ ወልደ ሚካኤል ስለ ዘይተሰማምዐ ብዓቢኡ ኸኣ እቲ ንብሎ ዘለና ናይ ጥልያን ወራራት ንኸየጋጥሞ ብዝያዳ እቲ ናይ በዓል ራእሲ ወልደ ሚካኤል ዝግበር ምስ ጥልያን ስለ ዘይፈትዎ ተቓውሞ የርኢ ነይሩ። ሓራይ ሳሙኤል፣ ነጥቢ ኣይረኸብካን ዘለኻ። እታ ሕቶ ክደግማ እየ። ስለምንታይ እዮም መሳፍንቲ ትግራይ ብፍላይ ከኣ ሃፀይ ዮሃንስ ኣንጻር ምስፍሕፋሕ መግዛእቲ ጥልያን ኣብ ኤርትራ ተጻብኦ ኣርእዩ እያ ትብል ነይራ። እታ መልሲ ከኣ ኣብ ኤርትራ ዘካይዶ ዝነበረ ቀጥታዊ መግዛእታዊ ረብሓታት ስለ ዝነኽአ እዩ። ማለት ረብሓታቱ ስለ ዝተተንከፈ፣ እቲ ንሱ ዝረኽቦ ዝነበረ ረብሓታት መግዛእቲ መንግስቲ ጥልያን መጺኡ ክወስዶ ወይ እውን ክሻሞ ደሊ ስለ ዘይነበረ እዩ። ቀጥታዊ ዝኾነ ተቓውሞ ኣርእዩ ማለት እዩ። ሓራይ ኪዳነ ናባኻ እየ። እንኳዕ ብደሓን መጻኻ። እንኳዕ ሰላም ጸናሕኩም። ከመይ ኣሎ ውድድር? ሰላም፣ ደሓን እዩ። ምድላዋት ከመይ ተጻፊፉ? ሰላም እዩ፣ ደሓን እዩ። ክዕወት እየ ዶ ትብል? እብል። እስከ ምስ ነብስኻ ኣላልየና፣ ንስኻ ኸ ኣበይ ኢኻ ትሰርሕ? ኣብ ምንታይ ዓውዲ ወይ ብምንታይ ተመሪቕካ? ኪዳነ በርሄ እበሃል። ካብ ንኡስ ዞባ ማይ ምነ መፅየ። ስራሐይ ከኣ ጨንፈር ሚኒስትሪ ዕዮን ማሕበራዊ ድሕነትን ማለት እዩ። ሕራይ፣ ናብዛ ቀዳመይቲ ሕቶይ ክኣቱ እየ። ብመሰረት ክሳብ ሕጂ ተኻይዱ ዘሎ ስነ ጥንታዊ ምርምር፣ ኣብ ምብራቕ ኣፍሪቃ ዝርከብ ዓቢ ስንጭሮ፣ ማለት ሪፍት ቫሊ፣ መበቆል ደቂ ሰብ ምዃኑ ተረጋጊጹ ኣሎ። ኤርትራ ከም ኣካል ናይዚ ዞባ ነዚ ዘረጋግጽ ምርምራዊ ርኽበት ኣበየናይ ቦታ ተረኺቡ? ክንደይ ዓመት ዝገበረኸ ነይሩ? ኣስተውዒልካ መልሰለይ። ኣብ ቡያን ደንካልያን እቲ ቦታ ማለት እዩ። 1 ሚልዮን ዓመት። ሙሉእ ነብሲ፣ ሙሉእ መልሲ፣ ሙሉእ መልሲ ረኺቡ ኣሎ። ሙሉእ መልሲ ረኺቡ ኣሎ። ብመሰረት ክሳብ ሕጂ ተኻይዱ ዘሎ ስነ ጥንታዊ ምርምር፣ ኣብ ምብራቕ ኣፍሪቃ ዝርከብ ዓቢ ስንጭሮ፣ ማለት ሪፍት ቫሊ፣ መበቆል ደቂ ሰብ ምዃኑ ተረጋጊጹ ኣሎ። ኤርትራ ከም ኣካል ናይዚ ዞባ ነዚ ዘረጋግጽ ምርምራዊ ርኽበት ኣበየናይ ቦታ ተረኺቡ? ክንደይ ዓመት ዝገበረኸ ነይሩ? እያ ነይራ እታ ሕቶ። መልሳ ድማ ከምዛ ኪዳነ ዝበላ፣ ኣብ ቡያ ዝበሃል ቦታ ናይ ቅድሚ 1 ሚልዮን ዓመታት ዝነበረ ዓስከሬን ጥንታዊ ሰብ እዩ ነይሩ ማለት እዩ። ብዝግባእ ተመሊሳ ኣላ ማለት እዩ። ሓራይ በረኸት፣ ኣብ ትርፊ ግዜኻ፣ ካብ ስራሕ ግዜኻ ወጻኢ ተዘውትሮም ንጥፈታት እንተለዉ እስከ ኣዕለኒ። በዚ ዕድመን ማሕበር መንእሰያት በዚ ዝሰልጠናዮ ናይ ሞያ ኣሎ። ኣብ ቪድዮ ካሜራ እነጥፍ። ዋው፣ ካሜራማን ኢኻ። እወ፣ ንዕኡ ንምስራሕ ከኣ ናይ ፎቶሾፕ ስልጠና ስለ ዘለኒ ቪድዮ ኤዲቲንግ ከኣ ይገብር ማለት እዩ። ኣዝዩ ዓቢ ሞያ እዩ። ደሓን እዩ። እንታይ እንታይ ዓይነት ሰረሞኒ ኢኻ ትስእል? ንኣሽቱ ወራያት። መርዓ፣ ጥምቀት፣ ግራጁዌሽን፣ ኩሉ እዚ ማለት እዩ። ግራጁዌሽን፣ እወ። ኣዝዩ ጽቡቕ እዩ። ሕራይ፣ ናብ ካልኣይቲ ሕቶና ክንሰግር ኢና። ውግእ ካልኣይ ኲናት ዓለም ኣብ ኤርትራ እውን ከም ዝተኻየደ ይፍለጥ። ሓይልታት ኪዳን ተባሂለን ዝፍለጣ ዝነበራ ሃገራት መነ መን እየን? ጥቀሰን። እንግሊዝ፣ ፈረንሳ፣ ሩስያ፣ ድሒራ ዝተጸንበረቶ ኣሜሪካ። ሙሉእ መልሲ መሊሱ ኣሎ። ሙሉእ መልሲ፣ ሙሉእ ነጥቢ ረኺቡ ኣሎ። ውግእ ካልኣይ ኲናት ዓለም ኣብ ኤርትራ እውን ከም ዝተኻየደ ይፍለጥ። ሓይልታት ኪዳን ተባሂለን ዝፍለጣ ዝነበራ ሃገራት መነ መን እየን ነይረን? እያ ትብል ነይራ እታ ሕቶ። መልሳ ድማ ብዝግባእ ተመሊሳ ኣላ። እንግሊዝ፣ ፈረንሳ፣ ሕቡራት መንግስታት ኣሜሪካን ሕብረት ሶቭየት ናይ ሕጂ ሩስያን እየን ማለት እዩ። ሳሚ፣ ከመይ ኣሎ ውድድር? ውድድር ደሓን እዩ። ንስኻ ኣብ ትርፊ ግዜኻ ተዘውትሮ ንጥፈታት እስከ ኣዕልለኒ ካብ ስራሕ ምስ ወጻኻ። ካብ ስራሕ ምስ ወጻኹ ዝበዝሕ ኣብ ናይ ስቴሽነሪ ንጥፈታት ገለ ኣብ ከምኡ እየ። ግራፊክስ? ኣብ ግራፊክስ ስልጠና ኮምፒውተር ከኣ ይህብ እየ ማለት እዩ። ሕራይ፣ ናብ ካልኣይቲ ሕቶና ክንቅጽል። ወተሃደራዊ ምምሕዳር እንግሊዝ ንኤርትራውያን መቐጸልታ ኢጣልያዊ መግዛእቲ እዩ ነይሩ ክንብል እንከለና ከመይ ስለ ዝነበረ እዩ? ድሌት ናይቲ ህዝቢ ይማልኣሉ ስለ ዘይነበረ ማለት እዩ። መቐጸልታ መግዛእቲ ፕላስ ኣብቲ ህዝቢ ዝገብሮ ዝነበረ ኣካይዳ ካብቲ ዝነበሮ እንዳኸፍአ ይኸይድ ስለ ዝነበረ መቐጸልታ ናይቲ ዝነበረ ግዝኣት እዩ ነይሩ ማለት እዩ። ብምሉእ እቲ ዝነበረ ቁጠባታት ከኣ እንዳደኸመ ወይ ከኣ ንዕኡ ዘርብሖ ስራሓት ጥራይ የካይድ ስለ ዝነበረ፣ ኣብቲ ልዕሊ ህዝቢ ዝገብሮ ዝነበረ ልክዕ መግዛእታዊ ነይሩ ማለት እዩ። ኣጆኻ። ፈላላይ ኣገዛዝኣ ወይ ከኣ ፈላላይ ኣተሓሳስባ ዝነበሮ። ሓራይ፣ ግዜ ኣኺላ ኣላ። ሓንቲ ነጥቢ ረኺብካ ኣለኻ ሳሚ። ወተሃደራዊ ምምሕዳር እንግሊዝ ንኤርትራውያን መቐጸልታ ኢጣልያዊ መግዛእቲ እዩ ነይሩ ክንብል እንከለና ከመይ ስለ ዝነበረ እዩ? እያ ነይራ እታ ሕቶ። መልሳ ኸኣ ሓደ፣ ቅርጺ ምምሕዳር ኢጣልያ ብዘይ መሰረታዊ ለውጢ ከም ዝቕጽል ተገይሩ። ካልኣይ፣ ኢጣልያውያን ሰበ ስልጣን ኣብ ዝነበርዎ ስልጣንን ቦታን ቀጺሎም። ሳልሳይ ድማ ፋሽስታዊ ሕግን ትካላትን እውን ኣይተቐየረን። ኪዳነ፣ ከመይ ኣሎ ውድድር? ሰላም። ንስኻ ኸኣ ኣለኒ በል፣ ኣብ ትርፊ ግዜኻ እንታይ እንታይ ንጥፈታት ኢኻ ተካይድ? ከም ናይ በረኸት ኣብ ናይ ኤዲቲንግ ካሜራን እነጥፍ እየ። ስፖርት እውን ከምኡ። ስፖርት ኸኣ ትነጥፍ ኢኻ? ኣብ ምንታይ ዓውዲ? ኣብ ኩዕሾ እግሪ። እሞ ናብ ካልኣይቲ ሕቶና ክንከይድ። ጽቡቕ ዕድል ይግበረልካ። ተለፈሪካ ብኢጣልያዊ ክእለትን ኤርትራዊ ጉልበትን ማልን ዝተሰርሐ ናይ መጓዓዝያ መስመር እዩ ነይሩ። እዚ መስመር ነየኖት ከተማታት የራኽብ ነይሩ? ኣብ መዓልቲኸ ክንደይ ቶን በዚ መስመር ይጓዓዓዝ ነይሩ? ንኣስመራን ባጽዕን፣ ክሳብ 700 ቶን። ቁጽሪ ስለ ዝኾነ ብልክዕ ንገረኒ፣ ካልኣይቲ ዕድል የብላን። ክሳብ ኣስታት ገለ ዶ ይብላ? እቲ መስመር ኣስመራ ባጽዕ፣ እዚ ኣስመራ ባጽዕ 520 ቶን። ክልተ ነጥቢ ረኺብካ ኣለኻ። ተለፈሪካ ብኢጣልያዊ ክእለትን ኤርትራዊ ጉልበትን ማልን ዝተሰርሐ ናይ መጓዓዝያ መስመር እዩ ነይሩ። እዚ መስመር ነየኖት ከተማታት የራኽብ ነይሩ? ኣብ መዓልቲኸ ክንደይ ቶን በዚ መስመር ይጓዓዓዝ ነይሩ? እያ ትብል ነይራ እታ ሕቶ። መልሳ ድማ ንኣስመራን ምጽዋዕን ዘራኽብ መስመር ኮይኑ 720 ቶን ንመዓልቲ የጓዓዕዝ ነይሩ እያ ነይራ። ከብቲ ጉዲኒ ይነጨር ዝቆጠሊ ተኩስነሊ ነብሪ ፋርስ በኩፊና ብኺር ዘለኩ ግሪኒ ወርሳይ ዓወት ኢለኩ ካነት ገይቶ ግንርፍሪ። ክኽር የንንግንን ጀንኽር ይነትብለ ሳብት ኣመርኽር ክኽር የንንግንን ጀንኽር ይነትብለ ሳብት ኣመርኽር ክትለንከፈ ቁላኒ ልትር የለምበማ ፍቕሪ ሓዋን ኣኽላኒ ለታኽስኖ ፈዓሎ ፈትኒኒ ኸትፋሸሎ ናገሉ ደስኩልኩሎ ናክልሙ መልውንተሉ ክኽር የንንግንን ጀንኽር ይነትብለ ሳብት ኣመርኽር ክኽር የንንግንን ጀንኽር ይነትብለ ሳብት ኣመርኽር ክትለንከፈ ቁላኒ ልትር የለምበማ ፍቕሪ ሓዋን ኣኽላኒ ለታኽስኖ ፈዓሎ ፈትኒኒ ኸትፋሸሎ ናገሉ ደስኩልኩሎ ናክልሙ መልውንተሉ። ሕራይ፣ ናብ ሳልሳይ ሕቶና ክንቅጽል። በሬ፣ እስኻ ኸ ስፖርት ትፍትን ዲኻ ከም ኪዳነ? ስፖርት ኣይነጥፍን እየ። ጠቕላላ? እወ። ስለምንታይ እዩ? ኣብ ኩዕሶ መርበብ እፍትን እየ። ቮሊቦል፣ እወ። እወ፣ ግን ብቑዕ ኣይኮንኩን። ስቲል ግን ትፍትን ኢኻ? እወ፣ ፍትን፣ ምስ መሳርሕትና ይጻወት እየ። ናይ ጥዕና ትጻወት እዮም? ናይ ጥዕና ንወዳደርና። እሞ ናብ ሳልሰይቲ ሕቶ ክኸይድ እየ። መርሓባ። ኣብ ዋዕላ ኣዶብሓ ስምረት ኩለን ክፍልታት ምስ ተወሰነ፣ ብድፍኢት ኣብ ዋዕላ ኣዶብሓ ዝነበሩ ዴሞክራሲያውያን ወገናት ካብ ዝሓለፈ ውሳነታት ሰለስተ ጥቀስ። ሓደ፣ ኣብ ውሽጢ 6 ወርሒ ሃገራዊ ጉባኤ ክካየድ። ካልኣይ፣ ኣብ ክፍልታት መራሕቲ ዝነበሩ ኣብ መሪሕነት ከይመጹ። ሳልሳይ፣ ንግፍዕታትን ካልእ ገበናትን ኣብ ልዕሊ ህዝቢ ዝተፈጸሙ ንዕኡ እትምርምር ሽማግለ ክትቀውም። ራብዓይ፣ ሳልሳይ ድየ ራብዓይ ክብል? ሃይማኖታውን ዓሌታውን ኣውራጃውን ከፋፋሊ ዝኾነ ፖለቲካ ኸኣ ካብቲ ውድብ ክርሕቕ ወይ ከኣ ካብቲ ሜዳ ክርሕቕ። ሕራይ በረኸት፣ ግዜኻ ኣኺላ ኣላ። ሰለስተ ነጥቢ ረኺብካ ኣለኻ። ሰለስተ ነጥቢ ተዋሂቡ ኣሎ። ሕቶ ክደግማ እየ። ኣብ ዋዕላ ኣዶብሓ ስምረት ኩለን ክፍልታት ምስ ተወሰነ፣ ብድፍኢት ኣብ ዋዕላ ኣዶብሓ ዝነበሩ ዴሞክራሲያውያን ወገናት ካብ ዝሓለፈ ውሳነታት ሰለስተ ጥቀስ እያ ትብል ነይራ እታ ሕቶ። መልሲ ድማ፣ ሃገራዊ ጉባኤ ኣብ ውሽጢ ሓደ ዓመት ክካየድ፣ እታ 6 ወርሒ ድበልካያ ሓደ ዓመት እያ ነይራ። ነቲ ጉባኤ እተዳሉ ኣሰናዳኢት ሽማግለ ክትቀውም፣ ኣብ ልዕሊ ተጋደልትን ህዝብን ዝተፈጸሙ ገበናት እተጻሪ መርማሪት ሽማግለ ክትቀውም፣ ኣባላት ላዕለዋይ ባይቶ ክሳብ ጉባኤ ዝጋባእ ኣብ ዘለዎ ክጸንሑ፣ ስልጣኖም ግን ክሕጸር፣ ከምኡ ድማ ሓለፍቲ ክፍልታት ነበርን ምክትላቶምን ናይ መሪሕነት ተራ ከይወሃቦም፣ ሰውራዊ መሪሕነት ማለት ኣልቅያዳ ኣልሰውርያ ግን ክትስረዝ ዝብል ነበረ እያ ነይራ እታ መልሲ። ጽቡቕ ፈቲንካ ኣለኻ። ሳሚ ኸ ሕርሻ ትፍትን ዲኻ ከም በረይ? ኣይ፣ ሕርሻ ኣይፍትን። ሓቂ? ብልቢ። መጓሰኻ ወይ ምስኡ ዝተሓሓዝ ዝኾነ? ኣይ፣ ፈቲነ ይፈልጥ። ግን ኩላትኩም ኣዝዩኹም ብዙሕ ሞያታት ዘለኩም መንእሰያት ኢኹም። ኣዝዩኹም ተቕንኡ ሰባት ኢኹም። የቐንየልና። ጽቡቕ ነገር እዩ። ኣብ ስፖርት ኸ? ስፖርት ኩዕሶ ገለ ጻወት እየ። ኩዕሶ እግሪ? ናይ ሳይክሊንግ ካብ ናይ ፎቶ ፊኒሽ ኣብኡ ገለ ንእሽተይ ይስእል። ሳይክሊንግ ከኣ? ኣዎ። ካብ ክልቲኡ ነየናይ ኢኻ ትፈቱ ቀንዲ? ኩዕሶ እንድየ ዝፈቱ፣ ግን ኣብ ምጽዋት ገለ ናይ ክስታይ ናይ ጥዕና ገለ ተዘይኮይኑ ብዙሕ፣ ኣብ ዓበይቲ ደረጃታት ኣብ ዓቢ ደረጃ ሲ። ኖ፣ ቀዳምነት እኮ ንጥዕናኻ ኢልካ ኢኻ ትጻወቶ ስፖርት። ነብስኻ ምስ ሓለኻ ሽዑ ተኽኢልካ ትሰግር። ናይ መን ደጋፊ ኢኻ ኣብ ኩዕሶ? ናይዚ ዓዲ ወላ? ናይ ክልቲኡ፣ ናይዚ ዓዲ፣ ናይዚ ዓድን ናይ ደገ፣ ናይ ድሌትካ። ኣብዚ ዓዲ ዘለዋ ጋንታታት፣ ማለት ናይ ሓድሽ ዓዲ ገለ ትበሃል ጋንታ ኣላ። ሓድሽ ዓዲ። ኦኬ። ኦኬ። ፕሪመር ሊግ ተኮይኑ ግን ናይ ቸልሲ ደጋፊ። ቸልሲ። ከመይ እዮም ዘለዉ እሞ ቸልሲ? ኣብ ብቕዓት ድዮም ዘለዉ? ደሓን እዮም። ካብ ማንቸስተር ስሕሽ እዮም። የስ። ሓራይ፣ እሺ። ናብ ሳልሰይቲ ሕቶና ንሰግር። ሓራይ፣ እሺ። ጽቡቕ ዕድል ይግበረልካ። ንቅያዳ ኣልዓማ ብምቅዋም ኣብ ሕዳር 1969 ኣብ ኣማን ርእሰ ከተማ ዮርዳኖስ ደገፍቱ ኣኪቡ ሰክሬታርያት ማለት ኣማና ዓማ እትበሃል ኣካል ዘቖመ መን ይበሃል? ኣስተውዒልካ መልስ። ሓንቲ ዕድል እያ ዘላታ። ኣጆኻ። ዑስማን መሓመድ ኑር፣ ሸኽ ኢብራሂም ሱልጣን። ይቕሬታ፣ ኣይረኸብካያን ኣለኻ እታ ሕቶ። ሓንቲ ሽም ስለ ዝኾነት ሓንቲ ዕድል እያ ትፍቀድ። ንቅያዳ ኣልዓማ ብምቅዋም ኣብ ሕዳር 1969 ኣብ ኣማን ርእሰ ከተማ ዮርዳኖስ ደገፍቱ ኣኪቡ ሴክሬታርያት ማለት ኣማና ዓማ እትበሃል ኣካል ዘቖመ ዑስማን ሳልሕ ሳበ እዩ ዝበሃል። እታ ዑስማን ግን ዘኪርካያ፣ ጽቡቕ ፈቲንካ። ኣጆኻ። ኪዳነ፣ ከመይ ኣለና? ሰላም ኣለና። ናብ ሳልሰይቲ ሕቶና ዶ ንኸይድ? ሓራይ። ኣብ መወዳእታ 1969 መጀመርታ 1970 ንሰውራ ኤርትራ ኣህጉራዊ ቆላሕታ ንኽረክብ ካብ ዝሓገዙ ኣደነቕቲ ስርሒታት ተጋደልቲ ክልተ ጥቐስ። ኣጆኻ፣ ኣስተውዒልካ መልስ። ስርሒት ካራቺ። ካራቺ። ከምኡውን ስርሒት ናይ ፍራንክፈርት ማለት እዩ። ስርሒት ፍራንክፈርት። ምጭዋይ ነፋሪት ናይ ኢትዮጵያ። ምጭዋይ ነፈርቲ ናይ ኢትዮጵያ። I think ናይ ሮማ። ስርሒት ሮማ። ኣጆኻ፣ ግዜኻ ተጠቀመሉ። ሓራይ፣ ክልተ ነጥቢ ረኺብካ ኣለኻ ኪዳነ። ኣብ መወዳእታ 1969ን መጀመርታ 1970ን ንሰውራ ኤርትራ ኣህጉራዊ ቆላሕታ ንኽረክብ ካብ ዝሓገዙ ኣደነቕቲ ስርሒታት ተጋደልቲ ክልተ ጥቐስ እያ ትብል ነይራ እታ ሕቶ። መልሳ ድማ ነፈርቲ ኢትዮጵያ ኣብ ፍራንክፈርት፣ ካራቺ፣ ሮማ ኣጥቂዖም ካልእ ነፋሪት ኣብ በረራ እንከላ ተጨውያ። ኣብ ውሽጢ ኤርትራ ንመንገዲ ባቡር ኣስመራ ኣቑርደት ኣጥቂዖም፣ ከምኡ ድማ ኣብ መንገዲ ከረን ከባቢ ባልዋ ብዘካየድዎ ናይ ድብያ መጥቃዕቲ ኣዛዚ ካልኣይ ክፍለ ጦር ኢትዮጵያ ዝነበረ ጀነራል ተሾመ እርገቱ ተቐቲሉ ማለት እዩ። ካብዚኤን ንስርሒት ፍራንክፈርት፣ ካራቺ፣ ሮማ ስለ ዝተጠቕሳ ክልተ ነጥቢ ረኺብካ ኣለኻ። በሬ፣ ከመይ ኣሎ ውድድር? ጽቡቕ። ሕጂ ስነ ጥበብ ጥራይ ተሪፋ ደይተተንከፈት ደላ ዝንባለ። ኣብ ስነ ጥበብ ከመይ ኢኻ? እፎት እየ፣ ግን ዝንባለ የብለይን። ማለት እፎት እየ፣ ኩሉ ይከታተል እየ። ትከታተል ኢኻ? ግን ነቲ ዓውዲ ኣይውዕለሉን እየ። ኣይውዕለሉን ማለት? ኣይሰርሓሉን እየ፣ ብስነ ጥበብ ሲ ኣይሳተፍን እየ ማለት እየ እምበር። ጸገም የለን። ተስተማቕሮ ዶኻ? ብስነ ጥበብ ዝነጥፍ ሰብ ግን ማራ እዩ ዘሐጉሰኒ። ተድንቕ? እወ፣ የድንቕ። ኣብ ምስትምቓር ከ ከመይ ኢኻ? የስተማቕር። ደርፊ ድዩ፣ ጽሑፍ ድዩ፣ መጽሓፍ ድዩ፣ ግጥሚ ድዩ? ኣብ ምንታይ ኢኻ ዝያዳ ተተኩር? መጽሓፍቲ ኣንብብ እየ። እንታይ እንታይ ድብላ መጽሓፍቲ ኣንቢብካ ኣለኻ ስጋብ ሕጂ? ትሽዓተ ቅጽታት ናይ ብኣሕተምቲ ሕድሪ ዝሕተማ መጽሓፍቲ። እዋ። ካልእ ኸዓ ኣብኡ ደይተሓትማ ኸዓ በዓል ሰላይት መቐለ፣ ሰላይት ኣብ መቐለ። ዘራእቲ ዕግርግር፣ ናይ ተስፋይ ገብረኣብ ከኣ ጋዜጠኛ፣ መዘክርቲ ጋዜጠኛ፣ መዘክር ጋዜጠኛ። ማህደር ኑሮ ነቢ፣ ካልእ ካልእ ማለት እዩ። ብዙሕ መጻሕፍቲ ኢኻ ኣንቢብካ ዘለኻ። እወ፣ እቲ ስራሕ እውን ምስኡ ዝተኣሳሰር እዩ ናትና። ማለት ሲ፣ ምስ ስራሕና ተኣሰር ማለት እዩ። እዚ ኩሉ ሰብ ከንብቦ ኣለዎ እንዲ ስራሕ ኣይኮነን ኢሉ ክገድፎ የብሉን። ግን ከኣ ብዝያዳ ከኣ ቤት ጽሕፈት ህዝባዊ ግንባርን ዲሞክራስን ፍትሒ ስለ ዝሰርሕ፣ እወ። ምስ ፖለቲካ ምትእስሳር ስለ ዘለዎ እቲ ቤት ጽሕፈትና ኣብኡ ክነጥፍ ይግድደካ እዩ። ማዕረ ክንደይ ጥቕሚ ደለዎ ምንባብ? መንእሰይስ ማዕረ ክንደይ ከንብብ ደለዎ? ደሓን ድዩ? ዋላስ ኣገዳሲ ግድን ድዩ? ከመይ ኢልካ ትሓስብ ስኻ? ከንብብ ኣለዎ ባህላይ። ግዴታ እዩ። እዎ፣ ግዴታ ከንብብ ክኽእል ኣለዎ። ዘንብብ ይዕንብብ ይብሉ ወለድና እውን። እንታይ እንታይ ጥቕምታቱ ኣብ ህይወትና፣ ማለት ከም መንእሰይ? እንድሕር ተንብብ ኣለኻ ኾንካ፣ ኣብ ነፍሲ ወከፍ ናይ መዓልታዊ ተንብቦ እንታይ በሃሎ፣ ናይ ቀጻሊ ለውጢ ኣለካ። ኣተሓሳስባኻ እንዳሰፍሐ፣ እንዳሰፍሐ፣ እንዳሰፍሐ ይኸይድ ብኡ መንጽር ማለት እዩ። ኣዝዩ ጽቡቕ። ስለዚ ከንብብ ኣለዎ ሰብ። ከንብብ ኣለዎ ይበሃል። ከነንብብ ኢና ትዕድመና ደለኻ? ኩሉ ዓይነት ከተንብብ ኣለካ። ከመይ ጌርካ ኣየናይ የርብሓካን የርብሓካን ትፈሊ እምበር ከተንብብ ኣለካ። ኣዝዩ ጽቡቕ፣ ኣዝዩ ጽቡቕ። ሕራይ በሬ፣ ናብ ራብዐይቲን ናይ መወዳእታ ሕቶን ናይዛ መደብ ሕቶ ኢና ንኸይድ ዘለና። ጽቡቕ ዕድል። ኣብ ዓለማዊ ወተሃደራዊ ተመክሮ ልሙድ ኲናት ማለት ኮንቨንሽናል ዎርፌር ኣብ ሰለስተ ክኽፈል ይከኣል። ኣብ ሰውራ ኤርትራ ካብ ምዝላቕ ክሳብ ናጽነት ኣብ ዝነበረ ኲናት እዞም ሰለስተ ክፋላት ኲናት ከፋፊልካ ግለጾም። ቀዳማይ መጀመርያ፣ እቲ ቀዳማይ መጀመርያ ናይ ጸላኢ ሓይሊ ዝበርትዐ ነይሩ። ብድሕሪኡ ሰውራ ኤርትራ ከዝልቕ ተገዲዱ። ስለዚ ናይ ጸላኢ ዓብላልነት ነይሩ ማለት እዩ። እቲ ኸኣ፣ እቲ ኣጥቃዓይ፣ ጸላኢ ኣጥቃዓይ፣ ናይ ወገን ናትና ናይ ሰውራ ኤርትራ ኸኣ ተኸላኻላይ ነይሩ። እዚ ቀዳማይ እዩ። እቲ ካልኣይ መድረኽ ጃላነት ኢልና ንጽውዖ እዩ። እዚ ኸኣ ካብ 1984 ክሳብ 87 ዝነበረሉ ክልቲኡ ሓይሊ ኣብ ባላንስ ዝመጸሉ እዩ። ክልቲኡ እቲ ዝሓየለ ዝነበረ ይዳኸም፣ እቲ ክከላኸል ዝጸንሐ ኸኣ ኣብ ማዕሪ ይመጽእ። እቲ ሳልሳይ ከኣ እቲ ደኺሙ ዝጸንሐ ናብ መጥቃዕቲ ክሰጋገር ከሎ፣ ነቲ ሓይሊ ዝነበረ ስለ ዝተዳኸመ ናብ መጥቃዕቲ ክሰጋገር ከሎ እዩ። ምሉእ መልሲ መሊሱ ኣሎ። ምሉእ መልሲ በረኸት። ኣብ ዓለማዊ ወተሃደራዊ ተመክሮ ልሙድ ኲናት ማለት ኮንቨንሽናል ዎርፌር ኣብ ሰለስተ ክኽፈል ይከኣል። ኣብ ሰውራ ኤርትራ ካብ ምዝላቕ ክሳብ ናጽነት ኣብ ዝነበረ ኲናት እዞም ሰለስተ ክፋላት ኲናት ከፋፊልካ ግለጾም እያ ትብል ነይራ እታ ሕቶ። ከምዛ ዝመለሳ ድማ እቲ ቀዳማይ ካብ ምዝላቕ ክሳብ 1983 ዝነበረ መድረኽ እዩ። መግዛእቲ ኢትዮጵያ ኣብ መጥቃዕቲ፣ ሰውራ ኤርትራ ድማ ኣብ ምክልኻል ዝነበረሉ መድረኽ እዩ ማለት እዩ። እቲ ካልኣይ ድማ ካብ 1983 ክሳብ 1987 ብመድረኽ ጃላነት ዝፍለጥ ዝነበረ መድረኽ እዩ ማለት እዩ። ሳልሳይ ድማ ድሕሪ 1987 ሰውራ ኤርትራ ናብ መድረኽ መጥቃዕቲ ዝተሰጋገረሉ ግዜ እዩ ነይሩ ማለት እዩ። ሓራይ ናብ ሳሚ ክመጽእ። ከመይ ኢኻ ኣብ ስነ ጥበብ ሳሚ ኸ? ኣብ ስነ ጥበብ ሲ ብዙሕ ፈትየ ኣይጸልን እየ ስነ ጥበብ፣ ግን ሙዚቃ ገለ እዩ። ሙዚቃ ኢኻ ትፈቱ? ማለት ክሰምዕ ማለት እዩ። ክትሰምዕ፣ ተስተማቕሮ። ዝያዳ እንታይ ዓይነት ሙዚቃ ኢኻ ትፈቱ? ትግርኛ፣ ሎካል። ትግርኛ። ኣዎ። ዘመናዊ ድዩ ባህላዊ? ክልቲኡ ደሓን እዩ። ደስ ዝብለካ እዩ። ኣዎ። ንኺድ በል ናብ ራብዐይቲ ሕቶ። ጽቡቕ ዕድል ግበረልካ። ኣብ ወርሒ መጋቢት ካብ ዕለት 19 ክሳብ ዕለት 21 ናይ 1984 ማለት እዩ፣ ኣብ ግንባር ሰሜናዊ ሳሕል ዓሪዱ ዝነበረ ጸላኢ ብምሉኡ እቲ ግንባር ተደምሲሱ ኣብ ትሕቲ ቁጽጽር ህዝባዊ ሰራዊት ዝኣተወሉ እዋን እዩ ነይሩ። እዚ ኣብዚ ግንባር ዓሪዱ ዝነበረ ጸላኢ እንታይ ተባሂሉ ይጽዋዕ? ንኽንደይ ዓመታትከ ኣብዚ ግንባር ዓሪዱ ነይሩ? እሺ፣ ኣስተውዒልካ መልስ። እቲ ግንባር እንታይ ይበሃል ነይሩ? ንኽንደይ ዓመታት ኣብኡ ዓሪዱ ነይሩ? እቲ ግንባር ውቃውዝ። ኦኬ። ንኣስታት 5 ዓመት። ሙሉእ መልሲ! ሙሉእ መልሲ! ሙሉእ መልሲ ረኺቡ ኣሎ። ሕራይ፣ ኣብ ወርሒ መጋቢት ካብ ዕለት 19 ክሳብ ዕለት 21 ናይ 1984 ኣብ ግንባር ሰሜናዊ ሳሕል ዓሪዱ ዝነበረ ጸላኢ ብምሉኡ እቲ ግንባር ተደምሲሱ ኣብ ትሕቲ ቁጽጽር ህዝባዊ ሰራዊት ዝኣተወሉ እዋን እዩ ነይሩ። እዚ ኣብዚ ግንባር ዓሪዱ ዝነበረ ጸላኢ እንታይ ተባሂሉ ይጽዋዕ? ንኽንደይ ዓመታትከ ኣብዚ ግንባር ዓሪዱ ነይሩ? እያ ትብል ነይራ እታ ሕቶ። መልሲ ድማ ከምዛ ሳሙኤል ዝበለና ውቃው እዝ እዩ ዝበሃል ነይሩ እቲ ግንባር። ንኣስታት 5 ዓመት ድማ ኣብቲ ቦታ ዓሪዱ ነይሩ። ኪዳነ። ሰላም። ስነ ጥበብ ከመይ ኢኻ? ደሓን እየ። ደሓን ማለት? ግጥሚ ምጽሓፍ ፈቱ እየ። ግጥሚ ምጽሓፍ ትፈቱ? እስከ ካብ ዝገጠምካየን ሓንቲ በለለይ። ዝክሮ የለን። ዝክሮ የለን። ካብ ሞባይለይ ከንብበልኪ እኽእል። ካብ ሞባይልካ ኣንብበለይ። ሕራይ። ኣርእስታ እንታይ? ኣላ። ኣላ? ኣላ። ግድን ዶ ኣይኮነን ክትህሉ ንሳ፣ እታ መቋርንተይ ካብ ዓጽመይ ዝበቖለ ትንፋሳ፣ ህላወ ዝተገዝመት ህላወይ ተነጺፋ። ነዚ ፈሊጠ ምህላዋ ኣሚነ፣ ከናድያ ንጸሓይ ጠበቓይ ገይረ ኣንቂደ። ወያ ጸሓይ ዓይሊ ድምቀት ብርሃና መሊሱ መሊሱ መሊኡ እናፈሰሰ፣ ምርካብ ክጎዲልዎ ብዘሎ እናሳፍሐ፣ ጻት ንጻት ጩራኣ ክትብትን ጌና ኣየስለጠን። ዘይተላእኾ ግን ገብር። ሻቡ እቲ ሓያል ጸሓይ ዓቕማ ነጺፉ፣ ንምናልባት ንወርሕን ከዋኽብትን ልኡኽ ኣሕሊፋ። ሓሻካ ያኣይ ንሳተን ካብኣ ክሕሻ። እምበር ኣነስ ኣብ ቅብጸት ጸሓይ ተስፋይ በሪኹ፣ ዝኾነ ክኸውን ሓቂ ውሽጠይ ኣላ እዩ። ይሰምዖ እንድየ ደሃያ ቅኒት መሰንቆ፣ ይርእዮ እውን ደመታ ተብህግ ዘንዶ። ምርካባ ደኣ እዩ ኮይኑኒ ጸበባ፣ ምቕማጣ ዓይኒ ጸሓይ ዘይረኸባ። ዝኾነ ኮይኑ ግን ኣላ። እወ፣ ኣይርከባኣ ጸሓይን ኣዝማዳን፣ ውሽጠይ ግን ረኺብዋ እዩ፣ ዋላ ይምሰል ዕብዳን። Thank you. ክንድዚ ዝኣክል ተውህቦ ጸኒሕካ? ኣዝየ ተደኒቐልካ፣ ጽቡቕ ነገር እዩ። መዓስ ኢኻ ጀሚርካዮ ግጥሚ? ካብ ሕጂ እኮ ምስ ውሽጠይ እዩ። እወ፣ ዳርጋ እሞ ካብ መዓስ ነይሩ እቲ ናትካ? ካብ ብንእሸይ ማለት እየ። እቲ ጦብላሕታስ ካብ ቀደም እዩ ሒዝካ? ካብ ብንእሸይ፣ ካብ ኢለመንታሪ ዳርጋ። ክንጽበ ኢና ኣብ መጻኢ እሞ። ትምድብ ኣለኻ ዲኻ? ኣዋ፣ ኣምላኽ ሓግዝ። ኣጆኻ። ቀጽሎ። ኣረ፣ እሺ። ሕራይ። ናብ ራብዐይቲ ሕቶና ክንሰግር ኢና። ህዝባዊ ግንባር ኣብ ወርሒ ጥሪ ናይ 1984 ኣብ ልዕሊ ጸላኢ መጥቃዕቲ ብምክያድ ሓራ ዝገበረን ከተማታት ጥቐስ። ኣፍዓበት። ተሰነይ። ኦም ሓጀር። ግዜኻ ኣኺላ ኣላ። ክልተ ነጥቢ ረኺብካ ኣለኻ ኪዳነ። እታ ሕቶ እምበኣር፣ ህዝባዊ ግንባር ኣብ ወርሒ ጥሪ ናይ 1984 ኣብ ልዕሊ ጸላኢ መጥቃዕቲ ብምክያድ ሓራ ዝገበረን ከተማታት ጥቐስ እያ ትብል ነይራ። እታ መልሲ ድማ ተሰነይን ዓሊ ግድርን እየን ነይረን ማለት እዩ። ሓራይ እምበኣር፣ ቀዳማይ መደብ ናይ ቀዳማይ መድረኽና ኣብዚ ወዲእና ኣለና። ሓራይ እምበኣር፣ ክቡራት ተኸታተልትና፣ መደብና ከምዛ ትዕዘብዎ ዝጸናሕኩም እዩ ነይሩ። ኣብ ዝመጽእ ናይ መቐጸልታ ናይዚ መደብ ሒዝናልኩም ስጋብ ንመጽእ፣ ሰላም ቅነ ይግበረልኩም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።